ታሪኽና ዝጅምር ብጣዕሚ ዘስግእ ምርኢት እዩ። ሓደ ሽማግለ ሰብኣይ ንሓንቲ ወጣት ጓል ፀጉራ ሒዙ እንዳጎተታ ኣብ ጭር ዝበለ ኣስፋልቲ እንዳኸደ ንርኢ። ካብ እውን ታሪኽና እንድሕሪት ተመሊሱ ሰለስተ መናእሰይ ድማ የፋልጠና ሮኪ፣ ኣሌክስ እና ማኒ። እዞም መናእሰይ ገዛውቲ ሴሮም ብምእታው ዝሰርቁ እንትኾኑ ኣሌክስ ኣቡኡ ኣብ እንዳ ኣቑሑት ስለ ዝሰርሕ ናይ ገዛ ቁልፍን ናይ ኣላርም ኮድን ብቐሊሉ ናይ ምርካብ ልምዲ ዘለዎ እንትኸውን ኣሌክስ ናይ በዓል ዝኾነ ሕጊ እውን ኣለዎ። ጥረ ገንዘብ ከይትነኽኡ ካብ 10,000 ንላዕሊ ዘውፅእ ንብረት እውን እንተኾነ ከይትሰርቁ ምክንያቱ ብሕጊ እንተተታሒዝና ቅፅዓትና ቀሊል ምእንታን ክኸውን ይብሎም። ሮኪ ካብዚ ስራሕ እዚ ትወፀሉ እኹል ገንዘብ ረኺባ ንሓፍታ ሒዛ ናብ ካሊፎርኒያ ምኻድ ትኽእል እዩ። ኣዲኣና ሰብኣይ ኣዲኣ ክፉኣት እዮም። ኣብዚ ሰዓት እውን ማኒ ሓዱሽ ሓበሬታ ሒዙ ይመጽእ። ሓደ ዓይነ ስውር ዝኾነ ናይ ቀደም ወታደር በይኑ ኣብ ሓደ ሰፈር ከም ዝነበርና ኣብ ገዝኡ ውሽጢ እውን $300,000 ኣለዎ ኢሉ ድማ ይዛረቦም። እዚ ገንዘብ እዚ ጓሉ ብመኪና ሓደጋ ስለ ዝሞተት ብካሕሳ መልክዕ ዝተቐበሎ እዩ ነይሩ። ኣሌክስ ካብ ዓይነ ስውር ክንሰርቕ የብልናን ኢሉ እንተነበረ እኳ ነገር ግን ሮኪ እቲ ገንዘብ ረኺባ ንሓፍታ ንምድሓን ዘለዋ ድሌት ተገንዚቡ በቲ ሓሳብ ይሰማማዕ። ካብኡ እንድሓር እውን ሰለስቲኦም ተታሒዞም ንስርቆት ዓርሶም ኣዳልዮም ለይቲ እውን ናብቲ ናይ ሽማግለ ሰብኣይ ገዛ ይኸዱ። ኣብቲ ገዛ ምስ በፅሑ እውን ብመጀመርያ እውን ናይቲ ሽማግለ ሓያል ከልቢ ብዝተመረዘ ስጋ የደምዝዝዎ። ቀፂል እውን ናብ ገዛ ንምእታው እንትፍትኑ ነገር ግን እቲ ኣሌክስ ሒዝዎ ዝነበረ ቁልፊ ይኸፍቲ ይብሎም። ኣብ መወዳእታ ሮኪ ብሓንቲ ጸባብ መስኮን ኣትያ እቲ በሪ ትኸፍቶ። ማኒ እውን ናብቲ ሽማግለ ዝደቀሰሉ ቦታ ኸይዱ ንከይለዓል ብጋዝ ይዕፍንዎ። እቲ ገንዘብ ድማ ምድላይ ይጅምሩ። ካብኡ እንድሓር ማኒ ሓደ ዝተቆለፈ በሪ ረኺቡ እቲ ገንዘብ ኣብኡ ዘሎ መሲልዎ ምስባር ይጅምር። ኣሌክስ ግን እቲ በሪ ከይትሰብርዎ ድምፂ ክስማዕ ይብሎም። ማኒ ድማ ሽጉጥ ኣውፂኡ ብምትኳስ ነቲ ቁልፊ ይሰብሮ። ኣብዚ ግዜ እዚ እውን ኣሌክስ ፈሪሑ ኣነ ኣብዚ ጉዳይ የለኹን ኢሉ ክሃድም ምስ በለ ኣንደበት እቲ ሽማግለ ሰብኣይ ኣብቲ ዘለውሉ ቦታ ይበፅሕ። እቲ ሽማግለ ዓይነ ስውር እንተኾነ ነገር ግን ኣብ ምስማዕና ምክልኻል ግን ብጣዕሚ ጎበዝ እዩ። ማኒ ነቲ ሽማግለ ከፈራርሖ እንትፍትን እቲ ሽማግለ ግን ኣንደበት ንማኒ እቲ ሽጉጥ መንጢሉ ንዓርሱ ተኩሱ ይቐትሎ። ሮኪ እዚ ምስ ረአየት እውን ናብቲ እንዳ ክዳውንቲ ትሕባእ። እቲ ሽማግለ እውን ንስርቆት ማኒ ጥራይ ዝመፀ መሲልዎ። እቲ ገዛ ብምሉእ ምቁላፍን እቲ መስኮት ብሓፂን ምዕፃው ይጅምር። ሮኪ ኣብቲ እንዳ ክዳውንቲ ኮይና እቲ ሽማግለ ገንዘብ ዝሓበሉ ካዝና እንዳኸፈተ ትምልከቶ። ናይቲ ካዝና ቁፅሪ እውን ብርእሳ ትሕዞ። እቲ ሽማግለ ምስ ወፀ እውን ኣሌክስ ተመሊሱ ኣትዩ ንሮኪ ረኺቡ ካብዚ ገዛ ንውፃእ ይብላ። ሮኪ ግን እቲ ገንዘብ ከይሓዝኩ ካብ ዘይወፅእ ትብሎ። ካብኡ እንድሓር እውን እቲ ካዝና ከፊቶም ነቲ ገንዘብ ናብ ሻንጣ ይመልእዎ። ካብኡ እንድሓር እውን ናይቲ ገዛ በሪ ብምሉእ ስለ ዝተቆለፈ ካብቲ ገዛ ንምውፃእ ዘለዎ መማረፂ ብምድሪ ቤት ምዃኑ ምስ ተገንዘቡ ንታሕቲ ይወርዱ። ኣብ ምድሪ ቤት ምስ በፅሑ እውን ዘሰንብድ ነገር ይረኽቡ። ሓንቲ ሰበይቲ ኣፋ ተኣሲሩ ብሰንሰለት ተቆሊፋ ይረኽብዋ። እዛ ሰበይቲ እዚኣ ናይቲ ሰብኣይ ጓሉ ብመኪና ሓደጋ ዝቐተለት ሃፍታም ሰበይቲ እያ። ሮኪ እውን እታ ሰበይቲ ከምኡ ኢላ ብምርኣያ ሓዚና ነታ ቆልዓ ሒዝናያ ክንወፅእ ኣለና ትብሎ። እዚ ክገብሩ ምስ ጀመሩ ነገር ግን እቲ ሽማግለ ድምፂ ሰሚዑ ወዲያውኑ ይመፅእ። ንሮኪና ኣሌክስ ምህራም ፈቲኑ ብስሕተት ድማ ነታ ተኣሲራ ዝነበረት ቆልዓ ይቐትላ። እቲ ሽማግለ ሰብኣይ ተኩሱ ዝቐተላ እታ ብከብዳ ናቱ ህፃን ሒዛ ዝነበረት ከም ዝኾነት ምስ ተገንዘበ ቆልዓ ቀቲላትለይ ብምባል እውን ዓዊሉ ይበኪ። ካብኡ እውን መብራህቲ ኣጥፊኡ ሃደን ይጅምር። እቲ ሽማግለ ሰብኣይ ኣብ ጸልማት ምንቅስቓስ ስለ ዝለመደ እዚ ሮኪ ግን ብጣዕሚ ይኸብዶም። ከምኡ እውን ሮኪ ናይ ኣየር መተሓላለፊ ትቦ ንምምላጥ እንትፍትን ነገር ግን ናይቲ ሽማግለ ሰብኣይ ሓደገኛ ከልቢ የርክባ። ኣሌክስ ድማ ምስቲ ሽማግለ እንትበኣስ ኮይኑ ግን እቲ ሽማግለ ንኣሌክስ ወጊኡ የውድቆ። ሮኪ እውን ብንእሽተን መስኮት ክትወፅእ ምስ በለት እቲ ሽማግለ ረኪቡ ይሕዛ። ካብኡ እንድሓር እውን ንሮኪ ናብቲ ምድሪ ቤት ወሲዱ ኣስራ። ኣብዚ እውን እቲ መስጊኢ ዝኾነ ሓሳቡ ይነግራ። እታ ዝተኣሰረት ሰበይቲ ንጓለይ ስለ ዝቐተለትለይ ነታ መተካእታ ንክትወለሎ ጥኒስዋ ነይሩ። ሕዚ እውን እታ ሰበይቲ ስለ ዝሞተት ሮኪ ናታ መተካእታ እውን ንክትወለሉ ብምሕሳብ እዩ እቲ ዝጠራቐሙ ናይ ዘርኢ ፈሳሲ ሒዝዎ ይመፅእ። እቲ መርፊ ብግዲ ናብ ማህፀና ክእትዎ ምስ በለ እውን ኣሌክስ በፂሑ ድማ የድሕና። ካብኡ እውን ንሮኪ እቲ ሽማግለ ሰብኣይ ብሰንሰለት ኣሲሮም እቲ ገንዘብ ሒዞም ክወፁ ይፍትኑ። ነገር ግን ኣሌክስ እቲ በሪ ምስ ከፈቶ እቲ ሽማግለ ኣብኡ ስለ ዝነበረ ተኩሱ ንኣሌክስ ይቐትሎ። ሮኪ ድማ በይና ተሪፋ። ካብኡ እውን ሮኪ እቲ ገንዘብ ዝበልአ ሻንጣ ሒዛ እንደገ ትሃድም። እቲ ሽማግለ እውን ነቲ ከልቢ ፈቲሑ ይሰዶ። እቲ ከልቢ እውን ብፍጥነት ደድሕሪኣ እንዳጎየ ናብኣ ብምፃእ የሳዳ። ካብኡ እንድሓር ሮኪ ናብ መኪና ክትኣቱ ምስ በለት እቲ ገንዘብ ዝሓዘ ሻንጣ ይወድቕ። ሮኪ እውን እቲ ከልቢ
ናብኣ ቅድሚ ምምጽኡ ናይ መኪና በር ቆሊፋ ኮፍ ትብል ካብኡ እንዳሓረኩ ናብ ደገ ከም ዘይትወጽእ ምስ ተገንዘበት ነቲ ከልቢ ብምሽዋድ ኣብቲ ድሕሪት ምስ ዓጽወቶ ድማ ካብ መኪና ብምውራድ እቲ ዝወደቐ ሻንጣ ትሕዞ ነገር ግን እቲ ሽማግለ ሰብኣይ ብድሕሪኣ ይመጽእ ጸጉራ ሒዙ እንዳጎተተ እውን ናብ ገዛ ሒዝዋ ይኸይድ ካብኡ እንዳሓር እቲ ሽማግለ ናብ ገዝኡ ምስ እተዋ ሮኪ ናይ ኣላርም ሪሞት ብምሓዝ እቲ ሽማግለ ብድምጺ ክደናገር ምስ ገበረት ብሓይሊ ደፊኣ ተውድቆ ካብኡ እውን ሮኪ እቲ ገንዘብ ዝሓዘ ሻንጣ ሒዛ ፖሊሳት ቅድሚ ናብቲ ቦታ ምብጽሖም ኣምሊጣ ናብ ገዝኣ ትኸይድ ሮኪና ንእሽተን ሓፍታ ኣብ ናይ ኣየር መዕረፊ ሬስቶራንት ኮይነን ንርኢ ዜና እውን እቲ ሽማግለ ሰብኣይ ካብቲ ዝወደቐ ተሪፉ ኣብ ሆስፒታል ከም ዘሎ ይዛረብ እቲ ሽማግለ ሰብኣይ ግን እቲ ስርቆትን ኣብ ገዝኡ ዘሎ ሚስጥርን ንፖሊሳት ኣይተዛረበን ሮኪ እውን በቲ ዝረኸበቶ ገንዘብ ንሓፍታ ሒዛ ሓድሽ ህይወት ንምጅማር ናብ ካሊፎርኒያ ትበርር ታሪኽና እውን እዚ ይመስል ነይሩ ቀጻሊ ክሳብ ብኻልእ ቪድዮ ንራኸብ ሰስናይ ንዓኹም